حقኛ ዛንታ ሄርሜላ ዝበሃል حقኛ ታሪኽ ህይወተይ ክዕልለኩም ኣብ ኣዝየ ዝፈትዎ ዓዲ ምስ ዝፈትዎም ስድራ ቤተይን ደቂ ገዛውተይን ዝነብር ነይረ ካብ ምንታዩ ኣይርዳእንን ነይሩ ብዙሓት ንፍቕሪ ዝሓትኑ ነይሮም ኣነ ግን ብዙሕ ይግደሰሎም ኣይነበርኩን ፍቕሪ እንታዩ ከመዩ ዝፈልጦ ኣይነበረንን ኣብ ገዛና ሓንቲ ጓል ኣነ ነይረ እቶም ሓሙሽተ ኣወዳት እዮም ኣመና ኸኣይ ሕንቆቕን ነይሮም ሕሉፍ ሓሊፎም ወላ ናይ ገዛ ስራሕ ባዕልና ክንሰርሕ ኢና ይብሉን ነይሮም ማሓዙተይ ክዕልለንን ከለኹ ብዙሕ ይቐንዓ ይዝከረኒ ኸኣ ጓል 16 ዓመት ከለኹ ክልተ ግዜ ንመውስቦ ዝሓቱ መፅኦም ስድራይ ግን ጌና ትምህርቲ ክትውድያ ኢሎም ኣበይዎም ትምህርተይ ከዓ ክሳብ ኮሌጅ ወዲአ ግን ዕድላይ የጸበቅኩን ኣብ መምህርናየ ተመዲበ ዝፈትዎ ሞያ ኣይነበረን ግን ግዴታይ ነይሩ ስለዚ ከዓ ተቐቢለዮ ክሰርሓሉ ከዓ ጀሚረ ዕረፍቲ ኣብ ዝኸድ ኩሉ ግዜ መሓዙተይ ኩለን ተመርዐን ሓደ ቆልዓ ወሊደን ፀንሓኒ ሕሜታ በኣይ ኮይኑዩ ፀኒሕኒ ክሳብ ሕጂ ከይተመርዓወት እናበሉ በኣይ ኮይኑ ዕላሎም ብሕርቃን ውሽጠይ ቆፃፀር ኣይነበርኩን ዝተዋህበኒ ግዜ ከይወዳእኹ ናብ ስራሐይ ይምለስ ሓደ ግዜ ከዓ ምስ ሓደ ካብ መሳርሕተይ ንዕልል ነበርና ዕላልና ብዕድመይ ጀሚሩ ጓል 28 ዓመት ምዃነይ ነጊረዮ ንሱ ከዓ ኣዝዩ ሰንበደ ምክንያቱ ንሱ ወዲ 14 ዓመት ነይሩ ከምዘይ ተመርዓኹን ዝኾነ ኣብ ዕርክነት ዘሕለፍክዎ ግዜ ከምዘይብለይን ምስ ነገርክዎ ከኣሞ መሓዝ ዓባይ ኢሊ ገዲፍኒ ኸይዱ ከም ኣመለይ ከዓ ንብዓተይ ኣፍስስ ኣቢለ መስላእቶም ኩሎም ዝሓትቱኒ ወሪዱ ንበልኩ ድሕሪ ከምዚ ኢለ ምዕላለይ ከዓ መምሃራን ናይ ቤት ትምህርትና ተኣኪቦም በኣይ ክስሕቁ ጀሚሮም ስራሕ ክሳብ ዝፀልአዮ ኸይነ ዳይሬክተርና ከጠንቅቆም ሓቢረዮ ንሶም ግን በኣይ ካብ ምዕላል ኣይተቆጠቡን ዕረፍቲ ሓቲተ ሕጂ ከምዘይፍቀደለይ ሓቢሮምኒ ሃዲመ ክኸይድ ከዓ ወሲነ ኣብ ዓዲ ዝገደፍክዎ ሕሜታ ከይተቐየረ ይፀኒሕኒ ስድራ ቤተይ ጓልና ባዕልና በዲልና እዮም ዝብሉ በቃ ካብዚ ሃገር ክወፅእ ከም ዘለኒ ንውሽጠይ የእሚነ ኢትዮጵያ እንተደኣ ኸይደ ዝምርዓወኒ ኣይስእንን ዝብል ተስፋ ነይሩኒ ነዚ ሕልሚ ከስምር ከዓ ኣዲስ ኣበባ ኸይደ ከም ሰበይ ህይወት ስደት ከይለፈሊመዮ ድሕሪ ቅሩብ እዋናት ከዓ ምስ ሓደ ኣብ ዓዲ እንግሊዝ ዝነብር የተላለየ ካብ ዕላሉ ከም ዘንበብክዎ ትሑት ለዋህ ለባም ኮታ ጠባዩ ኣዝዩ ጥዑም ሰብ ዝመስል ነይሩ ኩሉ ነገር ክገብረለይ ምዃኑ ከዓ ሓቢሩኒ ንውልደይ ከዓ ኩሉ ነገር ክሽፍነለይ ዝኽእል ሰብ ከም ዝረኸብኩ ሓቢረዮም ብጣዕሚ ከዓ ተሓጊሶም ንኣዲስ ክመፁ ምዃኖም ከዓ ነገርክዎም ኩሉ ባዕሉ ከም ዝገብረሎም ከዓ ሓበርክዎም ዝኾነ ክሕግዘና ዝኽእል ኣብ ደገ ይብልናን ኣነ ብኹርግናይ ገዛና ሜሮን ዝመፃሉ ግዜ ስለ ዝኣኸለ ስድራይ ቀዲሞም ኣተው ኣብ ህይወተይ ፍሉይ ነገር ዘጋጠሙ ኮይኑ ተሰሚዕኒ ኣብዚ ደረጃ ክበፅሕ ሓሲበ ኣይፈልጥን ድሮ መዓልቲ ኣኺሉ ኤርፖርት ከይደ ተቐቢልዮ ማራ ከዓ ፈትዮ ብወገኑ ከምኡ ይመስል የዕሪፉ ምስ ስድራ ቤተይ የዕሊሉ ከዓ ናይ ብሕትና ኸንዕልል ጀመርና ኣነ ከዓ ኩሉ ዘሕለፍክዎን ብኸመይ ናብ ስደት ከም ዝወፃኹን ነገርክዎ ብሕሉፈይ ከምዘይተሓጐሰ ካብ ገፁ ኸንብብ ክኢለ ነብሰይ ፈትሸ ከዓ ጌጋ ክረክብ ኣይከኣልኩን ምናልባት ዶ ብዕድመይን በቲ ሰባት ዝብሉንን ይኸውን ኢለ ገሚተ ብድሕሪ እዚ ከዓ ክወፅእ ምዃንን ምስ ተመለሰ ናብቲ ስድራ ቤቱ ዘለዎ ክወስደና ምዃኑ ሓቢሩና ኸደ ኣሚነ ሕራ ኢለ ኣፋንዮ ነዊሕ ሰዓታት ተጸቢናዮም ስድራይ ከሸግኑን ጀሚሮም ደጋጊመ ቴሌፎን ደው ኢለሉ ግን መልሲ ክበኒ ከኣለን ምስ በዝሐ ከዓ እሞ ጠቕሊሉ ዓፂን መስለኒ ክትሰርሐለይ ኣይከኣለትን ኣብ ኢደይ ዝነበራኒ ገንዘብ ወዲኤ
نبلع مجبي سينا ناي نفسي زي كونه بسن كي زلكم كوم سداي انتا يكبلهم حربتي لني اب تليفوني كا مسج تلاكه كرخبن خمزي كإلن كالو قالي مرعو خمزلون أنا خا زي تكم عباي سبيت مخانين ناب تليفونو خدول كم زي باللين اب صحفو أنبيبه نبعتي ناو حاسكو خا زقات أما نسدراي نقركم بسم باده اب كبيد حمام وديقم زنبرنا يقزا كرايكن كفل سلزي كألنا كفت قزا أو تيم سقوقنا بعد لي هوت سدراي لكيمة أب حدا بوتا تسأجعي نبرا له كابزان تاي تمهارو كحجزن زخيل أو أدرسا له نمن باري سألع كلك زيبت له كبرات تعذبتي زانتا انترتيمنت هيرميلا حقني هلو هوتها ختعللنا صنيحا سلازي كلتنا نحجزا سلامكتالكم عزي مسكن بخالق مدبك ساب النراخب سلام